ሰላም ዝኸበርኩም ተዓዘብቲ ዲጂታል ወርልድ ንሎም መዓልቲ እምበር ኣብ ሳልሳይ ክፋል ናይ ኣሜሪካ B1 B2 ቱሪስት ቪዛ ተረኺብና ኣለና። ኣብ ቀዳማይ ክፋል ከመይ ጌርና ፎርም ንመልእ ርኢና ነርና። ኣብ ካልኣይ ክፋል ድማ ከመይ ጌርና ቆፀራ ክንሕዝ ንኽእልን ከመይ ጌርና ክፍሊት ናይ ቪዛ ክንከፍል ንኽእልን ርኢና ነርና። ንሎም መዓልቲ ሳልሳይ ክፋል ናይ መወዳእታን ድማ እቶም ኣብ ቀዳማይ ክፋል ዝረኣናዮም ብዙሕ ዝበሉ ሕቶታት ንዕኦም ክንምልስ ክንፍትን ኢና። ሰብስክራይብን ላይክን ጌርና ንጀምር እዛ ቪድዮ ንኺድ ናብ ሳልሳይ ክፋል። ቀዳማይ ሕቶ ቪዛ ኣሜሪካ ንኽንደይ እዮም ዝህቡና? ዜግነት ናይ ሃገራት ዓረብ እንድሕር ኣለካ ንኣብነት ካብዘን GCC ሃገራት ዝበሃላ ን10 ዓመት ይህቡኻ። ምናልባት ኣብ ትሕቲኡ ዝስራዕ ድማ ኢንቨስተር ሬሲደንስ እንድሕር ኣለካ ን10 ዓመት ቪዛ ክህቡኻ ይኽእሉ። ነቲ ካልእ ዓይነት ኢቓማ ዘለና ወይ ከዓ ካልእ ዓይነት ሬሲደንስ ዘለና ሰባት ግን ን5 ዓመት ቪዛ ይህቡኻ ማለት እዩ። ካልኣይ ሕቶ ቪዛ ጀሚሩ ክሳብ ዝውድእ ክንደይ መዓልታት ይወስድ ወይ ከዓ ክንደይ ኣዋርሕ ይውዳእልና? ቪዛ ናይ ኣሜሪካ ኣብ መብዛሕትኡ ግዜ እቲ ቆፀራ እዩ ዝነውሓካ ዳ እምበር ካብታ ኢንተርቪው ዝገበርካላ መዓልቲ ብፍላይ እንተ ተቐቢሎምኻ ካብ 5 ክሳብ 15 መዓልቲ ጥራይ ዝወስድ። ኣብ ውሽጢ 15 መዓልታት ፓስፖርትኻ ክትቅበል ትኽእል ኢኻ። ሓደ ግዜ እውን ኣብ 2 መዓልቲ ወዲኦም ወሰዶ ዝብሉኻ መዓልታት እውን ኣሎ። ሳልሳይ ሕቶ ሪጀክት እንተ መፂና እንታይ ክንገብር ኣለና? ሪጀክት እንተ መፂና ምናልባት ኣብቲ ኢንተርቪው ዝገበርናሉ መዓልቲ ፓስፖርትና ክህቡና ይኽእሉ እዮም። ሓደ ግዜ ግን ሪጀክትና ብኢሜይል ክነግሩና ስለ ዝኽእሉ 99 ሚእታዊ ሓንቲ ሜሴጅ ትመፅእ ኣላ። እዛ ሜሴጅ እዚኣ DS 160 ዝብል ሜሴጅ እዩ ዝመፀካ። ስለዚ እዚ ሜሴጅ ዝተቐቢልና ንሕና ስቑ ክንብል የብልናን። ኣብቲ ታሕቲ ብPDF ገይሮም DS 5535 ዝብል PDF ይሰዱልካ እዮም። እዛ PDF እዚኣ ነዚ ትመስል። እዛ PDF እዚኣ DS 5535 ትበሃል። ናይ ይግባይ መሰልና ሕልው ምዃኑ እያ ትገልጽ። ከመይ ትመስል እታ PDF ንርአያ። ናብዚ ገጽ እዚ ምስ ኣምፀና እዛ ወረቐት እዚኣ መሊእና ምስ ሰደድናሎም ኣብዚኣ ሓደ ነገር ክንፈልጣ ዘለና መልሲ ንክሰዱልና ብጣዕሚ ግዜ ስለ ዝወስዱ ምናልባት ፓስፖርትና ኣብ ዘድልየና ሰዓት ኢሜይል ጌርና ፓስፖርትና ክንወስዶ ንኽእል ኢና። ምናልባት ዝኾነ መገሻ እንድሕር ኣለና ማለት እዩ። ምናልባት ፓስፖርትና ወሲድናዮ ኣለና ካብኦም እዚ ኣቐድማ ኣቢልና ዝመላእናዮ ናይ ይግባይ ወረቐት እንድሕር ዳ ተቐቢሎሞ ወይ ከዓ እቲ ናይ ይግባይ መሰልና እንድሕር ተቐቢሎሞ ቪዛ ክህቡና እንድሕር ደልዮም ካልኣይ ግዜ ቆፀራ ሒዝና ፓስፖርትና ነብፅሓሎም ኢና ማለት እዩ። እዚ እንድሕር ፓስፖርትና ወሲድናዮ ነርና። እንተዘይወሲድናዮ ግን ሽግር የብሉን። ምስኦም ስለ ዘሎ ዝኾነ ዝኽፈል ናይ ቆፀራ የብልናን ማለት እዩ። ረብዓይ ሕቶ እንታይ ክትገብር ኣለካ ኣብ መዓልቲ ቆፀራኻ? ክትርከበሉ ዘለካ ሰዓት ክትገብሮ ዘይብልካ ኣብ ኢንተርቪው። ኦኬ መጀመርታ ክትገብሮ ዘለካ ቅድሚ ሰዓትካ ቅድሚ ርብዒ ሰዓት ኣቢልካ ኣብ ቦታ ቆፀራ ክትርከብ ኣለካ። እዚ ማለት ካብቲ ቆፀራኻ ናይ ርብዒ ሰዓት ወላ እንተ ደንጊኻ ከእትዉኻ ይክእሉን እዮም ሓድሽ ቆፀራ ሓዝ እውን ክብሉኻ ይኽእሉ እዮም። ስለዚ ኣብ ቆፀራ ክትግደስ ኣለካ። ንኣብነት ቆፀራና ድሕሪ ሰዓት 9 ኮይኑ ልክዕ 8 ፈረቓን ኣብ ፓርኪንግ ክንርከብ ኣለና። ርብዕ ጎደል 9 ድማ ኣብ ሪሴፕሽን ክንርከብ ኣለና። ሓደ ግዜ ሪጋ ኣብ ሪሴፕሽን በዚሕካ እውን 9 ፈረቓን ኣብ ዝኾነሉ ሰዓት ምናልባት ካብቲ ንስኻ ዝመፅኻሉ ሰዓት ኣቐዲምካ ክትመፅእ ነይርካ ኢሎም ሓድሽ ቆፀራ ሓዝ ክብሉኻ ስለ ዝኽእሉ ኣቐዲምካ ኣብ ሰዓትካ ክትርከብ ኣለካ። እንተወሓደ ርብዕ ሰዓት ኣብ ሪሴፕሽን ክትርከብ ኣለካ። ብድሕሪ እዚ ኣብ ሪሴፕሽን ክትኣቱ ኢኻ። ሪሴፕሽን ተቐቢሉ ወረቓቕትካ ረጋጊፁ ሓንቲ ወረቐት ክህበካ እዩ። እታ ወረቐት እቲኣ ቁፅሪ እያ ናትካ ፓርኮድ ዘለዋ ኮይና ሪጋ መትሓዚት እያ። ብድሕሪ እዚ መጀመርታ ትገብሮ ዓሸራ እዩ። እታ ወረቐት እቲኣ ሒዝካ ናብቲ ናይ ዓሸራ ቦታ ብምኻድ ዓሸራ ክትገብር ኢኻ። ቀዳምነት ማለት እዩ ቅድሚ ኢንተርቪው። ዓሸራ ወዲካ ምስ መፅኻ ኮፍ ክትብል ኢኻ። ጠኒሖም ክፅውዑኻ እዮም ኢንተርቪው ንምግባር። ድሕሪ እዚ ኢንተርቪው ምስ ገበርካ ዝኾነ ሒዝካዮ ትወፅእ ወረቐት የብልካን። እንታይ ዳ ነብስኻ ሒዝካ ገዛኻ ትኸይድ ማለት እዩ። ኣብ ውሽጢ 5 መዓልቲ ምናልባት ክሳብ ሰሙን ዘሎ መዓልታት ድማ መልሲ ክመፀካ እዩ ኣብ ኢሜይልካ። 5 ሕቶ ኣብ ውሽጢ ኤምባሲ ኣቲና ክሳብ ንወፅእ ክንደይ ግዜ የድልየና? ንኣብነት ሰዓት 2 ሰዓት 3 ሰዓት ናይ ዝመልሲ ከም ኩነታት እዩ። ሓደ ግዜ 10 ጌርካ ኢንተርቪው ጌርካ ኣብ ውሽጢ ፍርቂ ሰዓት ወዲካ ክትወፅእ ትኽእል ኢኻ። ሓደ ግዜ ድማ ክሳብ 3 ሰዓት እውን ኮፍ ክትብል ትኽእል ኢኻ። ምክንያቱ ብፍላይ ትምህርቲ ኣብ ዝዕፀወሉ ግዜ ብዙሓት ገያሾ ስለ ዘለዉ ሪጋ ብጣዕሚ ሰብ ክበዝሓካ ይኽእል እዩ። ኦኬ ንኺድ 6 ሕቶ እንታይ ዓይነት ሕቶታት እዮም ዝሓቱና ኣብ ኢንተርቪው?
ኦኬ መብዛሕትኡ ግዜ እዛ ሕቶ እዚኣ ዝፈልጣ ሰብ የለን ምክንያቱ እቲ ኣብ ኣኾፍ ኢሉ ዝፀንሓካ ሰብ ናቱ ውሳነ ስለ ዝኾነ ማለት እዩ ግን ከም ተወሳኺ እዘን ሕቶታት ሕጂ ዝህበካ ከይሓተተካ ክሓልፍ ኣይክእልን እዩ ምክንያቱ ኣገደስቲ ስለ ዝኾና ቀዳመይቲ ሕቶ ኣበየናይ ቦታ ወይ ከዓ ኣበየናይ ከተማ ናይ ኣሜሪካ ኢኻ ክትኣቱ ንስኻ ንኽንደይ ግዜ ኢኻ ንስኻ ንኣሜሪካ ትኸይድ ኣለኻ ኣብ ኣሜሪካ ትፈልጦ ሰብ ከ ኣለካ ድዩ ከምኡውን መዓስ ኢኻ ክትከይድ መዓስ ኢኻ ክትምለስ ዕለት ንገረኒ ክብለካ ክእል እዩ ንመጀመርታ እዋን ዲኻ ትኸይድ ዘለኻ እንተ ክትገብር ኢኻ ትኸይድ ዘለኻ ቱሪስት ዲኻ ቢዝነስ ዲኻ ወላ ንትምህርቲ ንምንታይ ምዃንካ ከተረጋግፀሉ ኢኻ ኣብኡ ምስ በጻሕካ ኸ መኪና ክትካረድ ኢኻ ከምኡ ዝመሳሰሉ ሕቶታት ከቕርበልካ እዩ ስለዚ ነዚ ዝመሳሰል ብዙሕ ዓይነት ሕቶታት ክመፀካ ክእል እዩ ግን እዚአን ተን ኣገደስቲ ሕቶታት ስለ ዝኾና ንዕኡ እውን ስለ ዘገድስኦ ግድን እዚአን ከቕርበልካ እዘን ሕቶታት ስለዚ ክትዳለወለን ኣለካ ስለዚ ንሕና መልስና እንተክኸውን ኣለዎ ልክዕ ከምቲ ኣቐድማ ኣቢልና ኣብቲ ፎረም ዝመላእናዮ ክኸውን ኣለዎ ምክንያቱ ዝኾነ ጌጋታት እንድሕር ተፈጢሩ ሪጀክት ክመፀካ ክእል እዩ እዚ ፎረም እዚ ባዕልኻ ዲኻ መልእካዮ ኣይኮንካን ዲኻ እቲ ኣቐድማ ኣቢሎም ኣብቲ ፎረም ዝሓቱካ ዝነበሩ ነዚ ንወዲ ከምዚ ንኸረጋግፁ ኢሎም እዮም ስለዚ ፎረም ሒዙ መን ምዃንካ እንዳፈለጠ ስለ ዝሓተካ ደሎ ኣቐዲምካ ድመላእካዮ ፎረም ጌጋ ክህልዎ የብሉን ምስቲ ኢንተርቪው ትገብሮ መዓልቲ ከም ተወሳኺ ድማ ንሱ ወረቐት ሒዙ ክሓተካ ከሎ ንዓኻ እንታይ ዓይነት ኮንፊደንስ ኣለካ ወይ ከዓ እንታይ ዓይነት ርእሰ ተኣማንነት ኣለካ ኣብቲ እሱ ዝሓተካ ሕቶታት እንታይ ዓይነት መልሲ ትምልሰሉ ንምፍላጥ ኢሉ ኢዳ እምበር ካልእ ኣይኮነን ስለምንታይ እዚ ኩሉ ሕቶታት ዝሓተካ ደሎ ካብ ረፊጂ ስለ ዝፈርሑ ማለት እዩ መብዛሕትኡ ግዜ ሰባት ብቱሪስት ወይ ከዓ ብስራሕ ኢሎም ይኸዱ እሞ ኣብኡ ከይዶም ስለ ረፊጂ ዝሓጡ በዚ ምክንያት ብዙሕ ሕቶታት ንረፊጂ ዝመሳሰሉ እውን ክሓተካ ክእል እዩ ኦኬ ንኸይድ ናብ ሸውዓይ ሕቶ ቪዛ እንድሕር ተቐቢልና እንታይ ክንገብር ኣለና ሓደ ሓደ ግዜ ባዕሉ እቲ ኢንተርቪው ዝገበረልና ሰብ ኮንግራቱሌሽን ወይ ከዓ እንኳዕ ሓጎሰካ ቪዛኻ ተቐቢለዮ ኣለኹ ክብለና ክእል እዩ ስለዚ በዚ መንገዲ ቪዛ ከም ዝተቐበልና ክንፈልጥ ንኽእል ኢና ወይ ድማ ብመንገዲ ኢሜይል ክመፀና ክእል እዩ ከም ዝተቐበሉና ማለት እዩ ኣብዚኣ ሓደ ሓደ ግዜ ተጋጥም ነገር ስለ ዘላ ግን ተገዲስኩም ስምዑ እዚኣ እቲ ኢንተርቪው ዝገበረልና ሰብ ተቐቢለካ ኣለኹ ወይ ከዓ እንኳዕ ሓጎሰካ ቪዛ ሂበካ ኣለኹ ክብለካ ክእል እዩ ሓደ ሓደ ግዜ ድማ ብኢሜይል ክመፀካ ከሎ ድማኒ ኣይተቐበልናካን ሪጀክት ተዋሂብካ ኣለኻ ዝብል እውን ክመፅእ ክእል እዩ ሓደ ሓደ ግዜ ማለት እዩ ስለዚ ነዚኣ ትጠቅም እቲ ኣቐድማ ኣቢለ ዝነገርኩኹም ዲኤስ 5535 ትብል ናይ ይግባይ ወረቐት ዝበልኩኹም እሳ ብጣዕሚ ኣገዳሲት ስለ ዝኾነት ንዓ መሊኩም እንድሕር ሰዲድኩምሎም ተቐቢሎምኹም ኣለዎ ማለት እዩ ፓስፖርትና ኣበይ በፂሑ ኣሎ ክንደይ መዓልታት ተሪፍዎ ኣሎ ናባና ክበፅሕ ኣበይ ኣሎ ካብቲ ኤምባሲ ወፂኡ ድዩ ኣይወፀን ንክንፈልጥ እንተደሊና ኣብዛ ቀዳመይቲ ዝገድፈልኩም ሊንክ ኣብ ኮመንት ኣቲና ክነረጋግፅ ንኽእል ኢና ማለት እዩ እዛ ሊንክ ነዚ ትመስል ኣብዛ ቀዳመይቲ ደላ ሽምና ሽማ ብሓጎና መሊእና ዝተወለድናሉ ዕለት መሊእና ኣብ ታሕተዋይ ቁፅሪ ፓስፖርትና ብምእታው ሳብሚት ንብላ ማለት እዩ ብድሕሪ ናብዚ ገፅ ዘኸምፀና እዩ ኣብዛ ቀዳመይቲ ደላ መስመር ናን ኢሚግራንት ቪዛ ትብል ደላ ኣብኣ ኣቲና ብድሕሪ እዚ ኣብ ታሕቲ ደላ ኣበይ ቦታ ኢና ንሕና ኢንተርቪው ዝገበርናላ ቦታ ከተማ ኣብዚኣ ክንመልኣ ኢና ብድሕሪ እዚ ኣብ ታሕቲ ዘላ ኮድ ብምምላእ ሰንድ ንገብራ ብድሕሪ ነዛ ትሪእዋ ዘለኹም ንእሽተይ ፌስ ነዚኣ ተምፀልና ኣበይ ቦታ በፂሑ ከም ዘሎ ፓስፖርት ናትና ክትነግረና እያ ኣብ መብዛሕትኡ ግዜ እዚኣ ትመስል ፅሕፍቲ እያ ትመፅእ እዚኣ ገና ኣብ ኤምባሲ ዘሎ እቲ ፓስፖርት ኣይወፀን ዘሎ ክትብለና ሓደ ሓደ ግዜ ድማ እንድሕር ድሕሪ 3-4 መዓልቲ ኮይኑ ወፂኡ ኣብ እንዳ ፖስታ በፂሑ ኣሎ ዝብል ሜሴጅ ይመፀና ማለት እዩ ናይ መወዳእታን ሻምናይ ሕቶናን ድማኒ እንታይ ዓይነት ወረቓቕቲ እዮም ዝጠልቡና ኤምባሲ ኣሜሪካ ናይ ዝመልሲ ልክዕ ከምቲ ኣቐድም ኣቢልና ዝሰራሕናዮ ቪድዮታት ከም ናይ በዓል ሸንገን ተመሳሳሊ ወረቐት እዮም ዝሓቱኻ ቁፅሪ 1 ፓስፖርት ብድሕሪኡ ጉርዲ ስእሊ ሳልሳይ ኢንሹራንስ ራብዓይ ድማ ኣየር ትኬትን ሆቴልን ግድን ከድልየካ እዩ ተወሳኺ ድማ መረጋገፂ ኣታዊኻ መብዛሕትኡ ግዜ እዛ መረጋገፂ ናይ ኣታዊኻ ኣብ ዝኾነ ነገር ኣይትተርፍን እያ ምክንያቱ መብዛሕትኡ ግዜ እስኻ መን ምዃንካ ብኣዮም ዘረጋግፁ ክንደይ ኣታዊኻ ካበይ ኢኻ ተምፅኦት ገንዘብካ ክፈልጡ ብጣዕሚ እዩ ዘገድሶም ቪዛ እንድሕር ክህቡኻ ኮይኖም ንስኻ ኣብ ኣሜሪካ ከም ዘይትተርፍ ወይ ከዓ ረፊጂ ከም ዘይትሓትት ከረጋግፁ ኣለዎም ኦኬ እምበር ኣብ ናይ መወዳእታ ቪድዮ በፂሕና ኣለና ቀዳማይ ፓርት ከመይ ጌርካ ፎርም ትመልእ ኣብ መበል ካልኣይ ድማ ከመይ ጌርና ቆፀራ ክንሕዝን ከመይ ጌርና ክንከፍል ንኽእልን ርኢና ኣለና ኣብ ሳልሳይ ድማ እንታይ ክትገብር ኣለካ እንታይ መሰልቲ ወረቓቕቲ ገሊፅና ኣለና ማለት እዩ ዝኾነ ዘይተረዳእኩም ሕቶ ዝህሉ
ኣብ ኮሜንታት ጎድፉለይ ትኽእሉ ኢኹም ምናልባት እውን ጽቡቕ ኣፍልጦ ዘለዎም ሰባት እውን ክምልሱልኩም ስለ ዝኽእሉ ማለት እዩ ብዝተረፈ ነዚ ይመስል ነይሩት ቪድዮ ፈቲኹምዎ ክትኮኑ ተስፋ ይገብር ኣብ ቀጻሊ ብኻልእ ቪድዮ ይራኸበና ነዛ ቻነል ከዓ ሳብስክራይብን ላይክን ጌርና ነዕብያ ሰላም ወሰናይ ዩቲዩብ ኣብዛ ቻነል ዝቐርቡ መደባት እዋናዊ ዛዕባን ዜናታትን ታሪኽ ኣገረምቲ ሓቅታትን ካልኦትን ንመገሻ ዝሕግዙ ናይ ኦንላይን ቪዛታትን ሓሳባት ንግድን ከምኡውን ኣዘናጋዕቲ መደባት ዝቐርቡላ መደብ ስለ ዝኾነት ሳብስክራይብ ጌርኩም መደባት ንኽትከታተሉ ንዕድመኩም